እግዚአብሔር አምላክ ይባረክ ሁሉ ሰዓት አምላክና ህያው ቅዱስኒ ምናልባት አብዝ ዘመን ዚ ክንሓስቦ ዝግባአና ነገር እንተሎ ብዛዕባተን ዘለዋና መዓልትታት ክንሓስብ ይዝግባና ቃል አምላክ ክዛረብ ከሎ ኣብ ብሉይ ኪዳንን ኣብ ሓድሽ ኪዳን እተን ዳሕሮት መዓልትታት ብለና ዳሕሮት ዝኾና መዓልትታት አላ ጎይታ በኢየሱስ ክርስቶስ ኣብ ዘመን ዚ ክንነብር ከለና ድማ እግዚአብሔር አምላክ ይመስገን ብዛዕባተን ዳሕሮት መዓልትታት ክንሓስብ ይግባአና ምክንያቱ ዳሕሮት ዝኾና መዓልትታት አላ ካብተን ዳሕሮት መዓልትታት ድማ ካብኦን ሓንቲ ድማ ጌታ ኢየሱስ ክርስቶስ ዝግለጸላ መዓልቲ ጎይታ ትባል ዕለት አላ እግዚአብሔር ይባረክ ስለዚ እሱ ክንሓስብ ይግባአና ስለዚ እተን ዳሕሮት መዓልትታት ብለና አምላክ ይባል ክብርን እግዚአብሔር ይሁን ስለዚ እተን ዳሕሮት መዓልትታት ክንብል ከለና እንታይ ማለት እዩ ብፍላይ ኣብ ውሽጢ 2000 ዓመት ክንርኢ ከለና ሲ እተን ዳሕሮት መዓልትታት ክንብል ከለና እተን መዓልትታት ክጽብጸባ ከለና ሲ ጌታ ኢየሱስ ክርስቶስ መሲሕ ኮይኑ ዝተወለደሉ እና ኢየሱስ ክርስቶስ ኣብ መስቀል ኣብ ቀራንዮ ዝሞተሉኒ ኢየሱስ ክርስቶስ ተዓረገሉ መንፈስ ቅዱስ ንቤተ ክርስቲያን ዝወረደሉ አገልግሎት ናይ ቤተ ክርስቲያን እንደገና ድማ ናይ ሐሰት ትምህርቲ ኣብ ዝበዝሓሉ ዘመን ኣብተን መዓልታትን አንቲ ክራይስት ፀረ ክርስቶስ ዝኾነ ዝለዓለሉ ዘጠቃለለ ከም ድማ ኣብ ዓለም ድማ ብዙሕ ነገር ብዙሕ ሒሳብ ብዙሕ ዓይነት ስቃይን መከራን ብዙሕ ነገር ንሪኤሊሞ ጎይታ ይባረክ ክብርን እግዚአብሔር ይሁን እዚ ክንሓስብ እስራኤል ድማ ከም ሃገር እትቆመሉ ካብተን ዳሕሮት መዓልትታት ዝኾነ እዩ ኣብ መወዳእታ ናይዘን መዓልትታት እዚአን ዳግም ናይ ጌታና ኢየሱስ ክርስቶስን ምምጻእሞ ክብርን እግዚአብሔር ይሁን እተን መዓልትታት ክንሓስበን ኣብ ውሽጢ 2 ዓመት ኣብ ሶሪ ኣብ ውሽጢ 2000 ዓመት ዞም ነገራት እዚኦም ኮይኖም ካብ ኢየሱስ ክርስቶስ መውላድ ጀሚርካ ክሳብ ዞም ኩሎም ኮይኖም ስለዘን ዳሕሮት መዓልትታት ክንሓስብ ፍቃድ አምላክ እዩ ይብለና ኣብዘን መዓልትታት እዚአን ኣብዘን ናይ መወዳእታ መዓልትታት ዘለዋ ክንሓስቦ ዝግባአና እንታይ እዩ ኣብ ፊልጶስ ምዕራፍ 2:12-13 ክንንቦ ከለና ከምዚ ይብለና ብጎይታ ብኢየሱስ ክርስቶስ ከምቲ ኩሉ ሰዓት ይብለና ከምቲ ኩሉ ሰዓት እተኣዘዝኩሞ ሓደ ነገር ዝተኣዘዝናየ ነገር ኣሎ ከምቲ ኩሉ ሰዓት ዝተኣዘዝኩሞ እግዚአብሔር አምላክ ሲ ኣብ መጽሓፍ ቅዱስ ሓደ ነገር ኣዝይዝና ሓደ ዝተኣዘዝናየ ነገር አለ እንታይ ትእዛዝ ተልናሲ ብፍርሃትን ብራዕድን ምድሓንኩም ፈጽሙ ይብለና ሓደ ነገር በጎይታ በኢየሱስ ክርስቶስን ዝተኣዘዝናየ ነገር አለ ዝተኣዘዝናየ ነገር አለ እቲ ጌታ ኢየሱስ ክርስቶስን ምድሓን ኣብ መስቀል ዝገበሮ እንፍጽሞ እንለብሶ ብጽንዓት ደው ኢልና ሒዝናያን መጺናሞ ከምቲ ኩሉ ሰዓት ተኣዘዝኩሞ ብፍርሃትን ብራዕድን ንምድሓንኩም ፈጽሙ ይብለና እግዚአብሔር አምላክ ይመዘን ኣብ ዘን መዓልትታት እዚአን ዘውትር ክንሓስቦ ዝግባአና ብዛዕባት ምድሓንና እዩ ካብ ኩሉ ዝበልጽ አምላክ ይባረክ ክብርን እግዚአብሔር ይሁን ንምንታይ ተዳኢልናሲ ኣብ ቤት አምላክና ኣብ ቤተ ክርስቲያን ኢና ንነብር ዘለና ቃል አምላክ ክዛረብ ኩሉ ግን ኣብ ቀዳማይ ጴጥሮስ 4:17 እንታይ ይብል እቲ ፍርዲ ኣብ ቤት አምላክ ከም ዝጅምር ይነግረና እቲ ፍርዲ ኣብ ቤት አምላክ ከም ዝጅምር ይነግረና ስለዚ ኣብ ቤት አምላክ ኣብቶም ኣመንቲ ዝጅምር ተዳ ኮይኑ ዘን ዕለታት እዚአን ብዛዕባ ምድሓንና ክንሓስብ ይግባአና ስለዚ እንታይ ይብለና እቲ ፍርዲ ናይ አምላክ ፍርዲ ኣብ ቤት አምላክ ይጅምር ስለዝብል ኣብ ቤት አምላክና ተቀመጥና ብዛዕባ እዚ ክንሓስብ ይግባአና ጎይታ ይባረክ ኣብ ዕብራውያን 10:26-27 ከም ዝብል ኣሎ ብዛዕባቲ ዝደሓናሉ ክዛረብ ከሎ ስለዚ ከኣይልና ፍልጠት ሓቂ ምስ ረኸብና እቲ ናይ ምድሓን ፍልጠት ሓቂ እቲ ናይ ጌታ ኢየሱስ ክርስቶስ ሓቂ ፍልጠት ምስ ረኸብና ኢልና ፈቲና ኃጢአት እንተገበርና ብለና ምስዳሓና በጌታ በኢየሱስ ክርስቶስ እቲ ሓቂ ቃል ፈሊጥና ኣብ ቤት አምላክ ኮይና ምስዳሓና ዳግም እንገብሮ ጌጋታት ወይ ድማ ዳግም እንፍጽሞ ነገራት እንታይ ይብለና ፈቲና ኃጢአት ከም ንገብር ኣብ ዕብራውያን 10:26-27 ክገልጽ ከሎ ንሪኦ ነዚ ከዓ ይብለና ነቲ ዝፈጸምናዮ ነገር ናብ ልብና ኣብ ንስሓ ተመሊስና እንተዳ ኣብ አምላክ ዘይጠበቀና ደጊም ስለ ኃጢአት ዝስዋዕ መስዋዕቲ የልቦን ይብለና እዚ ኣብ ቤት አምላክ ንዘለና ሰባት አምላክ ዝዛረቦ ነገር እዩ ደጊምሲ ካልእ መስዋዕቲ ካልእ ናይ ጌታና ኢየሱስ ክርስቶስ ስቕለት ከምዚ የሎ ይነግረና
ስለዚህ እንታይ ክንሓስባልና እተን ዳሕሮት መዓልታሲ ኣብተን ዳሕሮት መዓልታሲ ንቕመጥ ኣለና ከምዚ ድማ ዝብል ይገክብ ነቶም ኣብ ቤት ኣምላኽ ዘለና ይዝምልከት እዚ ዮሐንስ 8:34-35 ኢየሱስ መለሰሎም ብሓቂ ይብለኩም ኣለኹ ኃጢአት ዝገብር ዘበለ ንሱ ባርያ ኃጢአት ይብለና ኣብ ቤት ኣምላኽ ኮንካ ክርስቲያን ኮንካ ናብ ጎይታ ምስ መጻኻ ኃጢአት ትሰርሕ እንተዳ ኮንካ ወይ ድማ ኣብ ኃጢአት ትነብር እንተዳ ኮንካ ምስ ኃጢአት ትዛመድ እንተዳ ኮንካ ነገራትካ ኣብ ኃጢአት ምዃኑ ካብኡ ክትፍለ እንተዘይከኣልካ ቃል ኣምላኽ ነግረና ከሎ ንሱ ባርያ ኃጢአት ይብለና ሓደ ሰብ ድማ ባርያ ናይ ኃጢአት እንተኮይኑ ናይ ኃጢአት ግዙእ እንተዳ ኮይኑ ይብለና ባርያኻ ኣብ ቤት ኩሉ ጊዜ አይነብርኒ ውሉድ ግና ኩሉ ጊዜ ይነብር ኣብ ቤት ኣምላኽ ኣብ ቤተ ክርስቲያን ኃጢአት እንዳሰርሐና ንነብር እንተዳኣለና ኮይና ሓደ መዓልቲ ንከምዘይ ንነብር ክንርዳእ ይግባአና እግዚአብሔር ኣምላኽ ክዛረብ ከሎሲ ኣባጊዕን ኣጣልን ስርናይን ክርዳድን እሙናትን ዘይእሙናትን ዝፈልየሉ ዘመን ስለዘለዩ እግዚአብሔር ይባረክ ክብርን እግዚአብሔር ይሁን ስለዚህ እንታይ ነው ሓደ ሰብ ኃጢአት እናሰርሐ ኣብ ቤት ኣምላኽ ነብር እንተዳኣሎ ሓደ መዓልቲ ግን እቲ ትሰርሓሉ ዘሎ ቤቱ ከም ዘይኮነ ይነግረና ለዚ እዚ ጎይታ ይባረክ ኣስተውዒልና ኣብተን ዳሕሮት ዘመን ከነስተውዕል ይግባአና ኣብ ሮሜ 13:11 ከምዚ ዝብል ቃል እውን ንረክብ ብጎይታ በኢየሱስ ክርስቶስ ምድሓን ካብቲ ዝኣመናዮ ጊዜ ሕጂ ኣዝዩ እናቐረበ ኣሎሞ ሕጂ ካብ ድቃስ ተበራበሩ ካብ ድቃስኩም እትበራበሩሉ ጊዜ ከም ዝበፅሐ ነዛ ዘመን ዚኣ ፍለጡ ኣብለና ነታ ዘመን ዚኣ ነዘን ዕለታት ዚአን ነዚ ዘመን ዝኽንፈልጦ እዚ ቅድሚ 2000 ዓመት ሐዋርያ ጳውሎስ ክዘረብ ከሎ ናብ ሐዋርያ ጳውሎስ እቲ ዘመን ኣዝዩ ከም ዝቐረበ ኣባና ግዳ ክንደይ ዘይቀረበ ስለዚ ነተን ዳሕሮት መዓልትታት ክንሓስበን ይግባአና እግዚአብሔር ኣምላኽ ስለዚ ቀንዲ ነገራት በዘን ዳሕሮት መዓልትታት ክንሓስብ ከለና ካልእ ስለዘይኮነሲ ብዛዕባ ምድሓና ክንሓስብ ይግባአና ለዚ ይብለና ምድሓና ኣዝዩ እናቐረበ ይዝመዘሎ ምክንያቱ ብርሓና እንታይ እዩ ፍርዲ ኣምላኽ እናቐረበ ኣብ ዝመፀ ናይ ምድሓና ጉዳይ ድማ ኣብቲ ፍርዲ ኣምላኽ ኣብቲ ናይ ጌታ ናይ ኢየሱስ ክርስቶስ ዳግም ምግላፅ ፍጻሜ ስለ ዝኸውን ክብርን እግዚአብሔር ይኹን ኣምላኽ ይመስገን ብዛዕባ ምድሓና ኣብ ዘን ዳሕሮት ዘመናት ንነብር ኣለና እሞ ኣብ ሊፅና ክንሓስብ ይግባአና ጎይታ ይባረክ ኣብ ኤፌሶን 5:15-16 ከምዚ ዝብል ቃል እምበዓር ከስለና ቅንያቱ ክፊኡ እሞ ብለና እዚ ንነብረሉ ዘለና ዘመን ሲ ይለና ቅንያቱ ዘመኑ ንነብረሉ ዘለና ዘመን ወዲ ሰብ ክነብረሉ ዘይክእል ዘመን እዩ ንወዲ ሰብ ኣዝዩ ዝከብደሉ ዘመን እዩ ምክንያቱ ከም ቃሉ ዝኸይድ ዘሎ ስለዚ ብለና እምበዓርከስ ቅንያቱ ክፉኡ እሞ ጊዜ ዓዲኩም ከም ለባማት እምበር ከም ዓያሱ ዘይኮነሲ ከመይ ብጥንቃቄ ከም ትመላለሱ ተመልከቱ ለና ብጥንቃቄ ኣብ ዘን ዳሕሮት መዓልትታት ክንምለስ ከለና ሓደ ነገር ግን ታ ጊዜ ዓዲኩም እቲ ጊዜቲ ተን መዓልትታት ዚአን ኣለዋሞ ነተን መዓልትታት ዚአን ኣብ ዕለት ንጥቀመለን ኣብ ዕለት ዛብዛሓና ንሓስበለን ኣለና ዶ ይብል ቃል ኣምላኽ ክብርን እግዚአብሔር ይኹን ስለዚ እንታይ እዩ ተጠንቂቁም እንታይ ግበሩ ተመላለሱ ኣብ ቤት ኣምላኽ ንዝነብሩ ይዛረበና ዘለዚ ናብ ግዳም ዘየለው ናብ ቤት ኣምላኽ ዘየለው ዘይኮነ ናብ ቤት ኣምላኽ ንዝነብሩ ሰባት ብከምዚ ዓይነት ነገር ክንነብር ከም ዝግባአና ይዛረበና ኣሎ ጎይታ ይባረክ ክብርን እግዚአብሔር ስለዚ ተጠንቂቅና ክንመላለስ ብዛዕባ ምድሓና ተጠንቂቅና ክንሓስብ ይግባአና ጎይታ ይባረክ ክብርን እግዚአብሔር ስለዚ ዘመንና ሁሉ ብጥንቃቄ ክንመላለስ ይግባአና ኣምላኽ ይባረክ ኣብ ቤት ኣምላኽ ምንባርና ምድሓና ሓሲብና ብምስለም ምድሓና ኣዚና ተገዲስና ኣብ ንኸይድ እሞ ጎይታ ይባረክ ክብርን እግዚአብሔር ይኹን ኣብ ዘን ዳሕሮት መዓልትታት ኣጸቢቕና ብዛዕባ ምድሓና ክንሓስብ ይግባእ ክብርን እግዚአብሔር ይኹን ብጎይታ ብኢየሱስ ክርስቶስ ስም ኣሜን